سلام كميسون فتو التخاطاتلتنا ببزلهم سلام كخونو لكم نتمنخو ابنا لهم مدبا دما حدا حوزينا قاب ኤርትራ ናትሰማይ ዝርከብ ዘሎ እሱ ድማ መራኸብ ቱርክ ድማ ናብ ኤርትራ ከምዝኣተዋ እንዳተገለጸ ዝርከብ ዘሎ እዚ መራኸብ ቱርክ ድማ ድሮናት ከምዝሓዛዩ እናተገለጸ ዝርከብ ዘሎ ብዛዕባ እዚ ድማ ሓደ ዓብይ ሓበሬታ ሒዘልኩም መጽእ ኣለኹ ብሓደ ኮይና ክንሪና ካብዚ ብተወሳኺ ድማ ናይ ቻይና መራኸብ ድማ ናብ ኤርትራ ወደባት ከም ተጸጋዩ እናተገለጸ ዝርከብ ዘሎ ብዛዕባ እዚ እውን ብሓደ ኮይና ክንሪና ካብዚ መጻል ድማ ኣወል ሰይድ ድማ ኩናት የለን ዝብል ሕቶ ብዛዕባ ሓደ ወሳኒ ዝኾነ መልእኽቲ ኣመሓላሊፈሎ ብዛዕባ እዚ እውን ብሓደ ኮይና ክንሪና ከምኡ ድማ ነዚኦምን ካልኦት መሳሰሉት ሕሶታት ሒዘልኩም መጽእ ኣለኹ ሳብ መወዳእታ እዚ ቪድዮ እውን ሓቢርኩም ሽሞ ፍትዋት ተኸታተልትና ቀዳሚ ቪድዮና ድማ ሃይለ ደረጃ ድማ ምስ ኤርትራ እንትንሳመድ ነርና ኣብይ ኣሕመድ ድማ ኣብዚ ሰዓት ወይ ከዓ ኣብዚ ሓለፈ ሰዓት ኤርትራ ተጻሚዱ ንትግራይ ንኽጥፍ ዓብይ ዕላማ እዩ ነይርዎ ክብል ሃይለ ደረጃ ሓደ ሓበሬታ እንዳካፈለ ዝርከብ ዘሎ ብዛዕባ እዚ ድማ ሓንቲ ቪድዮ ሒዘልኩም መጽእ ኣለኹ እስኪ ነዛ ቪድዮ እዚኣ ድማ ላይክ እምበር ንጀምራ እቲ ጽምዶ ምስ ኤርትራ ሰላም ኣምጪልና ኣሎ ብሓደ ገጽ ብላዕላይ ሰላም ኣምጪሉ ትጽምዶ ልብ በሉ እታ ጽምዶ ሓደ ግዜ ደጋጊሞም ሰባት ክሓቱ ከለው ስኢልት ፍራስትሬሽን እምበር እዚ ኣምርዳ ኣብያቶም ኣይኮነ ናይቲ ጽምዶ ጥቕሚ እንተነኣሰ ሰለስተ ጥቕሚ ክነግረኩም ክትሕዝዎ ነብሕልናኹም ኩሉ ግዜ ሕቶ ክትሓቱ እንተኮይኑ እውን ንዕአን ብደንብ እናስፋሕኩመን ክትከዱ ቁፅሪ ሓደ ጥቕሙ ናይቲ ጽምዶ ፍሪሲ እዩ ተመስሪቱ ናይ ኣብይ ኣሕመድን ናይ ኢሳያስን ጽምዶ ኣፍሪሱ ዝተመስረተ ጽምዶ እዩ ትክክለኛ ጽምዶ እዚ እቲው እስካዕነ ጠፍእ እዩ እስካዕነ ጠፍእ እዩ ነይሩ ህዝቢ ትግራይ እስካዕ ዘጥፍኡ ዝነበረ እዩ እዚ ግን ትክክለኛ ቀደሙን ክኾን ዝነበሮ ግን ሕጂ እንተኮይኑ እውን ሽግር የለን ወላ ድሒሩ እንተመጽኢልካ ተቀበሎ እዩ ብዋናነት ክትሓስብዎ ዘለኩም እንተ ዘይንጻመድ ነይራ ኣብይ ኣሕመድ ክትጻመድ ነይሩ ትግራይ ንኸጥፍእ ዘይገብሮ ነገር ስለዘየለ እዚ እንደንለብም ንሓዞ እንተ ዘይንጻመድ ጽምዶ እንተ ዘይንፈጥር ኣብይ ኣሕመድ ክትጻመድ ነይሩ ኣብዚዩ ዓብይ ጅግንነት ይተፈጺሙ ከመይሉ ተሰሪሑ መን ሰርሖ ካልእ እዚኣቶም ብምልኦም ታሪክ ከውጾም እዩ ጸገም የብልኩምን ተዓባይ ነገር ብሕልናኹም ትሕዝዋ ግን ጽምዶ ሴርና ዝመስረትናዮ ጽምዶ እዩ ንዓና እንተጋሩ እዩ ዝብል ዘሎ ንኤርትራውያን ክንድቲ ንዓና ዝጠቕመና ይጠቕሞም ክብልዕ እንዲዮም ነይሮም ስለዚ ጽምዶ ሴርና ዝመስረትናዮ እዩ ሰሙን ጽምዶ ሴሮም ዝመስረትዎ እዩ ናብቲ ትክክለኛ ኢና መፂና ኩለና ያ ትክክል እያ ሓደ ጥቕሙ እዚ ካልኣይ ጥቕሚ ከምኡ ስለ ዝገበርና ትክክል እውን ስለ ዝኾነ ከውን እውን ስለ ዝነበሮ 1,100 ኪሎ ሜትር ድፋዕ ምስባር ማለት ኣበይ ዝርከብ ኣበየናይ ዓዲ እሱ ዝከኣል ኣበይ ይርከብ ንዖም እውን ትመጽእዎም ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ንዓና እውን ትመጽእና ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ስለዚ ካልኣይ እዚ እዩ 1,100 ኪሎ ሜትር ጠጠው ቢልና ኣለና ተናስ ድፋዕ ሴርና ኣለና ማለት እዩ ሳልሳይ መሬትና ንምምላስ ተስፋ የስኒቁና ምክንያቱ ትድፋዕ እንተ ዘይስበር ብእውን በዚውን ኢና ክንዋጋእ መሃላለምና ኢና ክንጠፍእ ሕዚ ክንህሉ ከም እንኽእል ኣረጋጊፅና ምድላውና እውን ክነደላድል ብድሕሪና ዝወቕዓና ከም ዘየለ ብሰረጋገፅና ነቲ ምድላውና እውን ሓጊዝዎ ተፈተወ ተጸልአ መሬት ትግራይ በፍንጮም ክመልስዎ እዩ ካብዚ መጻል ድማ ብርሃነ ሃይለ ድማ ብዛዕባ ጽምዶ ምስ ስልጠና ዝገበርዎ ክትዕ ብዛዕባኡ ድማ ሓንቲ ቪድዮ ሒዘልኩም መጽእ ኣለኹ እስኪ ናብታ ቪድዮ ካልፈኩም ጠጠው ምባልን መጽኡ ዘለኻ ጽምዶ ዘምጽኦ ሰበብ ካይበ በዝና ኣታ ስልጠነ ጥዕና እንደረሳዕት ይንኩን ጽምዶ መንዲ ጀሚርዎ ንሱ ቆይ ጀሚርዎ ምስ ኤርትራ በሎ ምስ ፋኖ በሎ ምስ ሶማል በሎ ምስ ቱርክ በሎ ምስ ገለ በሎ ምስ ኣብ ዓድና ዘሎን ዘየለን ንህዝቢ ትግራይ ዝወረሮ ኮንሱ ንሱ ናውንዶ ይንመለስ ንግረስ ሕጂ ስኻ ናትካ ርእይቶ ቀምጥ ኣብዚ ጉዳይ እዚ ተኻቲዕና ወይ ኣነ ክትእምነን ወይ ክእምነካ ኣይኮናን መፂና እዚ ኣነ ርእይቶ እንደ ዝቐምጥ ዘለኹ እስኻ ከዓ እዚ ቦምብ ዝተደርበ እንትጮ ወይ ባጀት ዝተዓጽወ ብሰንኪ ጽምዶ እዩ ጽምዶ ሕጂ ተጀሚሩ ክንደይ ዓመት ይገይሩ ባጀት ካብ ዝዕጽፍ ትግራይ
كندي عامتي غيرو مدحانيت كاب زعصب تግራይ كندي عامتي غيرو اب اوان كتر كورونا اكن دماسك ايد زمص زنبرن حزب تግራይ نايت مال سخات فلطو نبركا تاريخ ليكونن نو ناي حجه حجب سنك صمدو يفهمو خوينو كتبلني نو ناي حجي بسنك صمدمو اتي باجت مدحانيت قال معصاو 5 عامت غيرو زلو خمزلو خوينو بوحد ግን ካብዞም ትማል ምሳና ጸላእት ኮይኖም ዝተخص ዝነበሩ ኣብ ህዝብና ግፍዕ ዘብጽሑ ካብዚኣቶም ፈኸራን ተخصን ኣይንሰምዕና ኣለና ኣብዚ ግን ንዓና ረብሓና እዚኣ ብሕልፍ ንህዝብና ናብ ቦቱኡ ናብ ዓዱ ናብ ምምላስ ድማ ሓጋዚትና ኢና ንብል በትኾነበት ኩላ ለሰላም እዚኣ በዛኸባቢ እዚኣ ዘላ ሰላም ንሕና ብዛዕባ ህዝብና ናብ ቦቱኡ ምምላስ ጥራሕ ንኽንሓስብ ብዛዕባ ካሊ ግን በዚ መፀና ንኸይንብል ሓጋዚትና እዚኣ ከም ተጋሩ ኣነ ኣብዚ ኩነታት እዚ ኣብዚ ጉዳይ እዚ ልዕል ኩሉ ዛዕባ ሰብኣዊ ረብሓ ህዝቢ ትግራይ ዝሓስብ ፖለቲክስ ገለገለ ዝበሎ እዚ ኣብዚ እዋን እዚ ነዚ ተደርቢ ዘሎ ህዝቢ ጋርቤጅ ኣብኡ ንእሽተይ ምንታን ክንልስ ካብዚ ወፃል ድማ እዘማ ኣቦ ድማ ብዛዕባ ፅምዶ ኤርትራን ሱዳንን ትግራይን ኣብ ሱዳን ዝገበርዎ መድረኽ ብዛዕባ ሓደ ወሳኒ ዝኾነ መልእኽቲ እንዳሕለፉ እዮም ዝርከቡ ዘለው እስኪ ሰሚዕናዮም ንመለስ መጻ ወለዶ በትንሕና ዝሓለፍናዮ ታሪኽ ከይኮነስ ሓድሽ ታሪኽ ክሰርሕ ኣብ ኩናት ኣብ ጽልኢ ኣብ ቅርሕንቲ ከይኮነስ ኣብ ልምዓት ኣብ ሓቢርካ ምስራሕን ዕብየትን ክሳተፍ ምእንቲ ጽልኢ ይኣክል ድሕሪ ሕጂ ሽርሒ ብሓደ ኮይንና ክንምክት ይግባእ ድሕሪ ሕጂ ናይ ትግራይ ጉዳይ ናይ ኤርትራ ጉዳይ ድሕሪ ሕጂ ናይ ኤርትራ ጉዳይ ናይ ትግራይ ጉዳይ ክንሓብር ሓደ ክንኮን ብኽብሪ መልእኽተይ እንዳሓለፍኩ እስጋብ ሕጂ ብብርኪ ሱዳን ብፍላይ ሱዳን ንነብር ኤርትራውያን ተጋሩን ወላ ኣብቲ ዝኸፍአ ኩነታት እውን ኣብ ሓዘን ኣብ መርዓ ኣብ ዝኾነ ማሕበራዊ ርክብና ከይተቋራረፅና ከም ፀናሕና ህያው ሓቂ ብዝበለፀ ሕጂ ከዓ እቲ ዝነበረ ጽልኢ ሰይርና ናብ ዝበለፀ ናይ ኢኮኖሚያዊ ምትሕብባር ብንግዲ ብኻልኦት ርክባትን ከዓቢ ቃል ንኣትወሉ መድረኽ ስለ ዝኸውን ቃል ንኽትኣትውለይ ብጭብጨባ ክትገልጹለይ ብትሕትና ይሓትት ካብዚ ወፃል ድማ ኣወል ሰይድ ድማ ኣብ ፅምዶ 33 ኩናት የለን ዝብል ሓደ መልእኽቲ እንዳመሓላለፈ ይዝርከብ ዘሎ እስኪ ሰሚዕና ንመለስ ልሳናት ፕሮፓጋንዳ ፕሮስፔሪቲ ፓርቲ ኣብ ህዝቢ ራዕድን ምሕዳር ተፈላለየ ሜላታት ትፍትና ኣለዋ ኣብዚ ዝመጽእ እቲ ናይ ወትሩ ሕቶና እዩ ኩናት ኣሎ ዶ ዝብል ሕቶ ብሓፂርን ክምለስ ዕሸል በሻሻ ሕጂ ኩናት ክኸፍት ኣይኽእልን እዩ እታ ንኣፍሪቃ ኩናት ክትከፍተሉ ወጢና ክትንቀሳቐስ ዝጸንሐት ገዛ ጎይቶት ዝኾነት ኢማራት መርገም ኣፍሪቃ በፂሒዋ እንታይ ትኸውን ኣላ ንዕዘቦ ኣለና بعبيو بعلما وقلولاو مصابب حرمز مسمعتاو علمنا ام ناي غزا راسا شجر تصميد الله نزمبار ناي قيح بحر خوينات بقنطبطب عشل بشاشا انت تولعو سعوديا غبصن صوماليان بقطتا زملكتن وغي يجمر مغنياتو قيح بحر ناي ارترا طرا يكونن اذا دما مصابب باب المندب كعصو مغنيات كخوني مالتي سلازي عشل بشاشا نزي نسالساي وغ عالم تعنقير زلو تافا في جزء بزي تلمدين بوليتيكا زخونة قلعة كربيت كشرطات مالت أبكسادو جمد مملاس يزخون إيرترا مس إيران ركب نيرو وامو حجس زخينات ندو ناب إيرترات أوي وخبل الله جيسو نيرو بريزيدنت هاجري بزعبا مس إيران زلنا ركب قد ما عسرته وحمش عمتات عبيلو يلوز نبرة تملكتنا نملس. Okay, maybe you can clear up for us Iran's role in this region. There is no role for Iran in this region. Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. سلازي بدا قبارو أحليفات السحق زلا إثيوبيا بمريحنة مشرفة مراحي أبيلا كوينات كتكفت أي تخيلن إياه سلازي كوينات يلن كابتن وصل دما كاب إيرترا دما حدا عاوزينا نتسمع يزركب زلو سدما مراخب ترك دما كاب إيرترا 5 عتوا إن تجرس يزركب زلو إذا مراخب دما درونات كم زحزة عيون تجرس يزركب زلو كابزو توسخنون نيشنا مراخبون ناب إيرترا ودبات كم تصقع عيون تجرس يزركب زلو بزعباز دما حدا حبريتا حيزلكم مسير لخو سكينة بتحاورتا كالفوكم قصاص مراخبن ناي نفرتن زكاتاتل تكال لومي حد حبريتا بقصات تويتر
ኣስፊሩ ይርከብ بمسارات السفير زركب زل حبريتا أتقدمي 3 معلتات ودب باصع كم زاتو حبرناكم مركب كاب تركي استبقست نياب تركي زركب كوبانيا مس مداي دروناتن كالي وتادرا مداين سنقسقس مس استتحازت كم زخونت كابتنا درونا سفر تكال تبقيس خام ناب إيرترا بمقنع ناب ودب باصع كم زعرفتيوم مز قداي تتححيزو كالي زرزراوي حبريتا تزرقيحو زركب زلوم الزيناتات نسرعت بلصقنا حدا كابتي أسنباد خوينو زركب زلو قدياتيوم مجمرتا زا مركب كاب تركي تبقيسا ودبات مساتوت بلصقنا جاو جميرو نيروم ازاناي تركي مركب ودبات زاتوت زعانتو نقرات اللوا ويكا مدبات هنساتن لمعتن زوعل زي كونس كالي صورات عينا زاتوت يانا بلا شغلوتو ياب سرعت نقيسو نيروم حجو خاز 5 عينت حبريتاتات ኣብ ርእሲ ዘላታ ተወሰኸታ ነዚ ስርዓት ዘባህርርን ዘስንብድን ኮይኑ ይርከብ ቱርኪ ንከምዚአን ዓይነት ድሮናትን ወታደራዊ ጾራትን ብነፈርታ ወይ ከዓ ናይ ጽዕነት ነፈርቲ ኣቢላያ ተጓዕዝ እዚ ብባሕሪ ኣቢላ ናብ ኤርትራ እትያቶ ወይ ከዓ ናብ ወደብ ባጽዕ ተጸጊዐን ዝርከባ ዘለዋ ድሮናት ግን ፍሉይ ተርእዮታት ከም ዝኾነዮም ኣብዚ ሓበሬታ ሰፊሩ ዝርከብ ዘሎም ስለዚ ብልጽግና ንክልተ ዓመታት ድሮና ኣለንና በለ መሬት ዶሮና ገይርዎ ነይሩ شعبيا كله زي صقموها حجنها بلصقنا اللوان زبلن أقدست درونات أو إيرترانا كم ساعتوا تحبيرو يركب بزي كازاني ترك مركب كالوت كاب تشاينا استبقسا مرخبون أو إيرتران هتصقعني ينزركبا منقست إيرترا نتم مدبات هنسأتن لمعاتن معبالن زوعل أقداسي من قصغاسات أوش تهاجر يكايد كم زلو بترجع منا تجلس ثانيهم شمو فتوى التخاطات للمعات دورنا حبريتان زي مسنيروك ساقط على بحد شو جسم الرهب كل فيديو بتاعهم لكن بركة الرشور سمع جزين